ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ካብ ክፍለ ከተማ ሓድነት እዩ። ኣጋጣሚ ያው እዚ መደብ እዚ መንእሰይ ዝውክል ስለዝኾነ፣ ኣብ መንእሰይ ዘተ ስለዝኾነ፣ ኣነ ለ ናቲ መንእሰይ ሓደ ኣካል ስለዝኾንኩ፣ ኦልሞስት ናይ ሓሳብ ኢለ ዝገልጾ ናይ ሸውዓተ ክፍለ ከተማ መንእሰይ ዝውክል ሓሳብ ስለዝኾነ እዩ። ስለዚ ያው ሓሳበይ ንምግላጽ ዝኣክል ኣብዚ ድሕሪ ሰነ 21 መኸተ ስድራ ግድሊ ተባሂልና ልዕሊ 800 ክሳብ 1000 መናእሰይ ናብ ማሰልጠኛ ኣቲና። ኦልሞስት እዛ ከተማ እዚኣ ፖሊስ ዝበሃል ኣብ ዘይነበረላ ሰዓት፣ ሕጊ ዝበሃል ኣብ ዘይነበረላ ሰዓት፣ ስርዓት ኣብ ዝፈረሰሉ ሰዓት፣ ስርዓት ንክነኽብር ልዕሊ 1000 መንእሰይ ተመልሚልና መፂና። ልዕሊ 600 መንእሰይ ኣሉላ ኦፕሬሽን ዝበሃሉ ናብ ፖሊስ ፀጥታ ኮይኖም ዝሰርሑ፣ ልዕሊ 300 መናእሰይ ድማ ናብ ትራፊክ ፖሊስ ኮይና ልዕሊ ሓደ ዓመት ኣርባዕተ ወርሒ ኣገልጊልና ኢና። ስፐሲፊክሊ ሸውዓተ ክፍለ ከተማታት ማለት እዩ፣ ኩሎም ስለ ዘጋጠሙ። ደሓር ግን ድሕሪ ኩነታት ምንም ዘይንፈልጦ መንገዲ መናእሰይ ኢና፣ ኣብ ስራሕ ኢና እኒኤና፣ ኩለና ዝተማሃርና ሓይሊ ኢና። ንቕፅል ላኸኣልና፣ ንሰርሕ ላኸኣልና፣ ምንም ብዘይንፈልጦ ሓይሊ ሓደ ኣካል መፂኡ ካብ ሎማዓንቲ ጀሚሩ ስራሕ ጠጠው ኣብሉ፣ ሚሊተርኹም፣ ቆቢዕኹም፣ ኮፍያኹም ኩሉ ኣውልቑ፣ ጠጠው ኣብሉ። 2 ዓመት ድፍን ኣብ ሕድሕድ ቢሮ ኣንኳሕኲሕና ጠይርና መልሲ ዝሃበና ኣካል ሰብ የለን። እዚ ንምንታይ ክኾን ክኽእል እዩ? ምኽንያቱ እቲ ስርዓት ዝወለዶ ችግር ስለዝኾነ እዩ። መንእሰይ ማስተርስ ሒዙ፣ PhD ሒዙ፣ ምስ ጋዕ ገልጠም ምስ ሓፂን ተቓሊሱ እዚ ሰላም እዚ ዘምፀ መንእሰይ ንምንታይ እዩ ኣብ ጦርነት ትኾን ተሎ ሓደ ንኾን፣ ኣብ ሰላም ትኾን ተሎ እቲ ሓደ ናብ ዓዲ ሰብ እናሰሓበ ንምንታይ ኢና ከምዚ ኮይና? ተጋሩ ንምንታይ ኢና ፖለቲካል ወዲቕና? ንምንታይ ኢና ወዲቕና? እንታይ ኮይና ኢና? ኣሕና ሃም ንህቢ ኣብ ጦርነት ኣነ ብእስ እስኻ ትብእስ ተባሂልና እቶም ደቂ 80 ደቂ 90 ዓመት ሓንጊርና ኣውፂእና። ሰላም ትኾን ተሎ ለኣና ደሚሮም እሶም ዕድመኦም ከናውሑ ልምንታይ እዩ እዚ? ለምንታይ በቃ ሃም ተጋሩስ ልምንታይ ኢና? ዶክተር ትምልሰለኻ ኢለ ይሓስብ እየ። ሃም ተጋሩ ልምንታይ ኢና ደኺምና? ልምንታይ ኢና ወዲቕና? መንእሰይ ትግራይ ፈቐዶ ዳ ቢቦ፣ መንእሰይ ትግራይ ፈቐዶ ዳ መስተ፣ ፈቐዶ ዳ ሱሳሱስ፣ ፈቐዶ ባሕሪ ለኸለለ ዘሎ መንገዲ እንታይ ስለዝኾነ እዩ? ኣንቶላ ተገሊፀ ነይሩ እዩ። እቲ ሓደ ባካፋይ ይሓፍስ፣ እቲ ሓደ ብማንኪያ። እቲ ማንኪያ ወሲእና ኢና ሕዚኣና። ብሞራል ወዲቕና ኢና፣ ደኺምና ኢና፣ ሞይትና ኢና። ሃም ተጋሩ ትማሊ ኣናሳ ላበልና ዝፀዋዕናዮም ዝነበሩ ማሕበረሰባት በሊፆምና፣ ተጋሩ ፖለቲካል ሲስተም ደኺምና ወዲቕና ኢና። ንምንታይ እዩ? ናብ ምንታይ ችግር እዩ? ደስ ይብል እዩ። ዓብዪ ክብሪ እኒአኒ። እዚ መንእሰይ ዝተኣኪቡ ሓሳቡ ይገልፅ። ብጣዕሚ ናማነ እየ። እዚ መደረ እዚ ለዘጋጀ ኣካላት ልዑል ክብሪ እኒአኒ። እንታይ ኢና ኮይንና? ሓደ ሰብ ሰለስተ ኣርባዕተ ሰርቲፊኬት ሒዙ፣ ኣብ ኢዱ ሒዙ ልዘረሉ፣ ዕድል ስራሕ ክረክብ ላኸኣለ ለይረኽበሉ። እንታይ እዩ ችግር እዚ? በብ20 ዓመት፣ በብ20 ዓመት ኮይንኩ ኢትዮ ኤርትራ እስካብ ሕዚ 20 ዓመት፣ 83 እስካብ 20፣ እስካብ 90 ዓመተ ምህረት 20 ዓመት። እንታይ እዩ ችግር እዚ? እዚ ናይ ስልጣን ማማ እንታይ እዩ? እንታይ እዩ ኸ? ንምንታይ እዩ ኸ? እንታይ ኮይኖም እዮም? እቶም ሰብ ደቂ 70፣ ደቂ 80፣ ልዚ መንእሰይ እዚ፣ ልዞም ዝደራጅ ዘሎ መንእሰይ ፕሮፌሰር እኒኦ፣ ዶክተር እኒኦ፣ መዓት ምሁር እኒኦ፣ ፖለቲከኛ እኒኦ። እንታይ ኮይኖም እዮም ዕድል ለይህብዎ? እንታይ ኮይኖም እዮም እዛ ወንበር ምውራድ ፈሪሖማ? ተተናጊርካ ከይትእሰር ትፈርሕ። ተተናጊርካ ከይትሞት ትፈርሕ። ተተናጊርካ ከጥፍኑ ዶ ይኾኑ ኢኻ ትሓስብ። ትግራይና መን እያ? መን ትኾን ዶ ትግራዋይ? መን ትኾን ተሎ ኢኸ ትግራዋይ ዶ ይኾነ? ስለዚ ብዙሕ ካብዚ ላዕሊ ክናገር የለኒ፣ ንኻልኦት ሰባት ዕድል ከይሕዝ። ብቻ ሰላም ጽቡቕ እዩ። እዚ መንእሰይ እዚ እምኒ ከይድርብይ፣ ባዕልና ንባዕልና ናብ ግጭት ከይንኣቲ፣ ባዕልና ንባዕልና ናብ ካሊእ ነገር ሃምሊ ሱዳን ዕጣ ፋንታ ከይንኾን፣ እዚ መንእሰይ እዚ ብትዕግስቲ እስካብ ሕዚ ተጸብዩ እኒኦ። ኣነ ሳምባዲ ክወቅስ፣ ሳምባዲ ከመጉስ ይኹን ክመጽእ እኒኹ። ሆነስትሊ ግን ግዜያዊ መንግስቲ ለ፣ TPLF ለ፣ እቲ ችግር በሪፎም፣ እቲ መንእሰይ ካብዚ ችግር እዚ ኣውፂኦም፣ ሃምቲ ሓንጊሩ ለውጦም፣ ሓንጊሮም ኣውፂኦም፣ ናብቲ ለድሊ ማማ ከብፅሕዎ እኒአዎ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። መጀመርያ ለቶም ንኽብሪ ህዝቦምን ንዓዶምን ከምኡ ዝሃቡና ክብሪ ይብፃሕዮም። ካብኡ ቀፂለ መንእሰይ ብዓይኒ መራሕቲ ትግራይ ሃመይ ይረአ ዝብል እንትን እኒኒ። መንእሰይ ብዓይኒ መራሕቲ ትግራይ ብጣዕሚ ዝፍቶ ንጦርነት ብቻ እዩ። ካብኡ ቀፂሉ ብጣዕሚ ዝፅላእ ድማ ሕቶ ሰናይ ምምሕዳር እንተልዕል፣ ቀፂሉ መሰሉ እንትሓትትን ታርጋን ሽማሽምን ይበሃሉ። እዚ ድማ ብዝግባእ ከም መናእሰይ ትግራይን ከም መናእሰይ መቐለን ንውግዞም። ካብኡ ቀፂለ ህዝቢ ትግራይ መንግስቱ ዝበሎ እናፈፀመ ፀኒሑ እዩ። ህዝቢ ትግራይ መንግስቱ ዝበሎ ዝናቐደ መንግስቲ ዝሓለፈ እናበሎ ፀኒሑ እዩ። ስለዚ ኩሉ ነገር ብዝበሎ መሰረት እናፈፀመ ፀኒሑ እዩ። ከዚ ድማ ኣብ ክተት ዝበሎ እናኸተተ ፀኒሑ እዩ። ተወደብ ዝበሎ እናተወደበ ፀኒሑ እዩ። ያው ተጋደል ኣብ ዝበሎ ድማ እናተጋደለ ያው መስዋእቲ፣ ዝኽቡር መስዋእቲ እስካብ ሰለስተ ትውልዲ ዝበፅሕ መስዋእትን እናኸፈለ ፀኒሑ እዩ ማለት እዩ። ካብኡ ቀፂሉ ከዚ ድማ ግዝያዊ መንግስቲ ትግራይ ስልጣን ንሓድሽ ወለዶ ይብሎ። ስልጣን ንሓድሽ ወለዶ ያው ብፅቡቕ ንሪኦ ኢና። ኣልምዕ ይብሎ፣ ኣልምዕ ይብሎ፣ ፅቡቕ። መሃዝ ተወዳደር፣ ተሸለም ይብሎ። ያው እዚ ለ ብፅቡቕ ሃዋህው ንሪኦ ኢና። ያው ደገፍቲ ኮይና ድማ ንቕፅል ኢና ማለት እዩ። ንሶም ፀልማቶም ከብርሁ ንህዝቢ ድማ ኣብ ፀልማት ክነብሩ እዮም ላሕ ዝብሎ። ስለዚ ብውሕድን ዝኾነ ኣመራርሓ ክስተኻኸል እኒኦ ባህሊ እየ ከም መንእሰይን ማሕበር መንእሰይን ማለት እዩ። ከዚ ክልተ ዓይነት ጦርነት እኒኦ። ክልተ ዓይነት ጦርነት ማለት እቲ ሓደ ሃገር ክወርር ዝመፀ ሓይሊ እኒኦ። ሃገር ክወርር ዝመፀ ሓይሊ ከም ናይ ቀደም ናይ እንታይ እዩ ዝበሃል እዚ ስሙ ለጊዜው እንትን ኢለ እኒኦ፣ ያው ብና ፈረንጂ ማለት እዩ። ፈረንጂ መፂኦም ያው ኢኹም መሊሶሞም፣ ብና ጣልያን ወራር መፂኡ ያው ሞኪትዎ ንዓዱ ሒሱ ማለት እዩ። ካብኡ ቀፂሉ ድማ እርሰ በርስ ጦርነት እኒኦ። እርሰ በርስ ጦርነት ማለት ቢያንስ ሓደ ግዜ ዕድል እኒኦ እዩ። ጦርነት ትስዕር ትኽእል ኢኻ። እቲ ዝሰዓርካሉ ምኽንያት ድማ ስዒርካ ተብቅዕ ካልኣይ ጦርነት፣ ሳልሳይ ጦርነት በፂሕና እኒና ማለት እዩ። ቢያንስ እዚ ግን ከም ፅቡቕ ዕድል ፈጢሮም ህዝቢ ናብ ካልኣይ ጦርነት፣ ናብ ሳልሳይ ጦርነት ክግበር ይኽእል እዩ ነይሩ። ዝሮ ዝሮ ግን ብውሕሉል ኣሰራርሓ ክፍታሕ እናተገብኦ፣ ዝሮ ከዓ ብኔትወርክን ብጉጅለን እናተመርሐ እዩ ላብዚ ካልኣይ መስዋእትን ላብ ፀገም ችግርን በፂሕና እኒና ማለት እዩ። ካብኡ ቀፂለ መዓድን ትግራይ። መዓድን ትግራይ ዓዲ ይበርስ ኣሎ። ዓዲ ይበርስ ኣሎ፣ ጠጠው ዘብሎ ግን ተሳኢኑ እኒኦ። ወለዶ እውን ይበርስ ኣሎ። ሃብቲ ናይዚ ወለዶ ስለ ዝኾነ ኣካል ናይቲ ዕደናስ መን እዩ? ኣካል ናይቲ ዕደና እንደ ግዝያዊ መንግስቲ ድዩ ወይ እውን እዞም ክልተ ዝተኸፋፈሉ ሓይልታት ናይ ህወሓት ሓይልታት ድዮም? እዚ ዝሮ ዝሮ ተተኻኢሉ ያው ዶክተር ንእሽተይ ሓበሬታ ተትህበና ፅቡቕ እዩ። ልዕሊ 38 ኩንታል ተዓዲኑ ይበሃል ኣሎ። ልዕሊ 38 ኩንታል ማለት ያው ከዚ ስኢለ ካልኩሌሽን ዝገበርክዎ ናይ 38 ቢያንስ ንሓደ ኩንታል፣ 1 ግራም ማለት 1000 ግራም እዩ። ንሓደ ኩንታል ድማ 100,000 ግራም ይኾን ማለት እዩ። 100,000 ግራም ክራባሕ ብ38 ራብሕኻ ክንደይ ይኾን? 3 ሚልዮን እዩ። 3,800,000 ግራም ይኾን ማለት እዩ። ክራባሕ ቢያንስ ብዙና ዓድና ብ2005 ዝሮ ዝሮ ወርቂ ዝሽወጠና ውሽጢ ዓዲ ኣራቢሕና ክንደይ ይኾን ማለት እዩ? 9.5 ቢልዮን። እሺ፣ ክሕፅራ። 9.5 ቢልዮን ወሪሱ እኒኦ። ቢያንስ እዚ 9.5 ቢልዮን ንዓዲ እንደገና ህዝቢ ዘገልግል እናተገብኦ ያው ስሩኻ ናይ ወረርቲ ሓይልታትን ናይ ወሮም ክኾኑ ብኡ ገይሮም ድማ ቀሪዮም ያው እንትን ክብሉ ይበሎ። ዝሮ ዝሮ ግን እዚ ክበል ይኽእል እኒኦም። ካብኡ ከዚ ንደሊ ኣሕና ናይ ቀደም ፖሊሲ ንመንእሰይ ንህዝቢ እንታይ ይብል ነይሩ? ካበይ ኣምፂኻ ተኸዲንኻ፣ ካበይ ኣምፂኻ ጫማ ጌርኻ፣ ካበይ ኣምፂኻ ሰቲኻ ይበሃል ነይሩ። ናይ ሎሚ ፖሊሲ ንሰራሕተኛ መንግስትን ንውሑድ ሰራሕተኛ መንግስቲ ድማ ክሓቶ መጨበርትን ክሓተና ንደልዮ ኣሕና ካበይ ኣምፂኻ ሃፍቲምኻ ቦታ ገዚእኻ፣ ካበይ ኣምፂኻ ሰሪሕኻ መኪና ገዚእኻ፣ ካበይ ኣምፂኻ ሚልዮነር ኮይንካ ዶ ይኾን ይኾን ክንብል ድማ ፖለቲካዊ ቃልሲ የድሊ። እና የቐንየለይ። ቴንኪው። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ያው እቲ እናተመንጠለ ጸኒሑ እዩ ልብል ሓሳብ እየ ከቕምጥ ልደሊ ማለት እዩ። እንታይ ማለት እዩ እዚ? ኣብ ቋንቋታትና፣ ኣብ ለሓጃታትና ኣፈላላይ እናተፈጠረ፣ ብኣፈላላይ እናተረአየ ጸኒሑ እዩ። ለምሳሌ ናይ ራያ ቋንቋ፣ ናይ እንደርታ ቋንቋ ብፍሉይ ብሕማቕ ዓይኒ እናተረአየ ጸኒሑ፣ ብግልጺ ኢና ንዛረብ ሕዚ ማለት እዩ። ቋንቋ ግን መራዳዲ እዩ። ከባቢ መራዳዲ እዩ፣ ካብ ሽማቶ ኣትሒዙ ማለት እዩ። ከይለዓል ከይረአ እዩ ዝግበር ነይሩ ማለት እዩ ብተግባር። ስለዚ እዚ ክእረም ኣለዎ ልብል ሓሳብ እኒአኒ። ኣብ ሃይማኖታትና እውን ክንከባበር እዩ ዝግበአና። ኣስላማይ ደኣ ኮነ፣ እዚ ደኣ ኮነ ገለ እናበልካ ምጥፍፋኣት ምጽላማት ነይሩ እዩ ማለት እዩ። ካብ ዝተፈለየ ጉጅለ ሓሳብ ለይምትእንጋዳት ነይሩ ማለት እዩ። ካብኡ ምርግጋጽ መሰል ዓርሰ ውሳነ እውን ተረጋጊጸ ይፈልጥ ብትኽክል ማለት እዩ። ተረጋጊጸ ይፈልጥ እንታይ ማለት እዩ? መሰል ዓርሰ ውሳነ ማለት ካብ ምንታይ እዩ ዝጅምር? ካብ ምሕደራ እዩ ዝጅምር ማለት እዩ። ምሕደራ እንታይ ክኾን እኒኦ? ሰብ ዝመረጾ ከመሓድሮ፣ ሰብ ዝፈተዮ ከመሓድሮ፣ ሓሳብ ዘለዎ ከመሓድሮ ክርእዮ እዩ ዝግበር ማለት እዩ። ኣብ ከባቢና ግን ካብዚ መፂኡ ለይትብሎ እዩ ለመሓድረካ ማለት እዩ። ምምፃእ ችግር የብሉ፣ ካብ ዝመፀ ይምፃእ። ግን ብትኽክል እዩ ብቲ ቤት ምኽሪ ብቲ ህዝቢ ተወኪሉ እንድሕር ኢልካ ግን ትኽክል ኣይኮነይ ማለት እዩ። ልምንታይ? ቤት ምኽሪ ናይ ሓደ ጉጅለ ስብስብ እዩ። ልቲ ከባቢ፣ ልቲ ማሕበረሰብ፣ ልቲ እሴት ልውክል ኣብኡ የለይ። ናቲ ከባቢ ሃፍቲ ብኣግባቡ ለጽንዕ፣ ብኣግባቡ ልርኢ የለይ። ስለዚ እዚ ክረአ ኣለዎ ኢና ንብል ማለት እዩ። ክረአ ኣለዎ ኢና ንብል። ካብኡ ኣብቲ ሉዓላውነት ትግራይ ዝምልከት እዩ። ሉዓላውነት ትግራይ ሕዚ እውን እንታይ ክንገብር ኣለና እንድሕር ኮይኑ፣ ሓደ ውዳበታትና ክነጠናኽር እኒአና ማለት እዩ። ኣብ መናእሰይ ይፍለጥ እዩ፣ ምዕራብ ትግራይ ኣብ ስቓይ ምህላው ህዝብና፣ መንእሰይና ኣብ ስቓይ ምህላው ይፍለጥ እዩ። ዋላ ኣብ ከባቢና ኣብ ኪሓ ለለዉ እውን ኣብ ስቓይ ምህላው ይፍለጥ እዩ ማለት እዩ። ሉዓላውነት ትግራይ ግን ሕዚ ጥራሕ ኣይኮነ ተጣሒሱ ዝብል ሓሳብ ግን እኒአና። ካብ ቀደሙ እዩ፣ ካብ ሰላም እናሃለና እዩ። መሬት እንደርታ ዓፋር ኸይድና ንርእዮ፣ መሬት ምብራቕ ኸይድና ንርእዮ ብዓፋር፣ መሬት ምዕራብ እውን ኸይድና ንርእዮ ብኤርትራ ማለት እዩ። ብኣምሓራ እውን ንርእዮ። ካበይ ላበይ እዩ ነይሩ? እንታይ እናታለለና እዩ መፂኡ እዚ ጉጅለ እዚ? ብደንቢ ክረአ ዝግብኦ እዩ። ምኽንያቱ መሬትና ተወሪሩ እዩ። ጥራሕ ብደቂ ዓድና ኣይኮንናይ ተወሪሩ ንብል ኣለና፣ ብከባቢ ግዛዕ ከይመስል እቲ ናይ መቐለ ኩነታት ማለት እዩ። ተዚ ዝነብር መንእሰይናማ መንእሰይና እዩ፣ እቲ ትግራዋይማ ትግራዋይ እዩ። ምንም ለደራድር ነገር የብሉ ማለት እዩ። መሬትና ግን ተወሪሩ እዩ ልብል ሓሳብ ኣለኒ ማለት እዩ። ካብኡ ኣብ ዙርያ ሰናይ ምምሕዳር ዘይፍለጥ ኣኼባታት እኒአውና፣ ኣኼባ እኒኦ እናተባሃለ ሰብና እናተኣጓጎለ እዩ ዝርከብ ማለት እዩ። ህዝብና እናተኣጓጎለ እዩ ዝርከብ። ኸይድካ ትጠየቅካ ኣኼባ፣ ሃብኒ ወረቐት ኣኼባ ዝኸደሉ ምኽንያት፣ መፀውዒ ምኽንያቱ ሃብኒ ኢልካዮ ኣይትህበካዮ፣ ኣብኡ ልትፀንሕ ጸሓፊት ወይ ቤት ጽሕፈት ሓላፊት ትበሃል ማለት እዩ። ኣይግነይ፣ በቃ ተመሓዳሪስ ኾነ ኢሉ እናጠፍአ ዝውዕለሉ ኩነታት እዩ እኒኦ ማለት እዩ። ብመረዳእታ እውን ክትረትዖ ክትስዕሮ ትኽእል ማለት እዩ። ካብኡ ጸለመ፣ ኣረ ሃም ተጋሩ ካብ ጸለመ እዚ ንውፃእ። ዝኾነ ሰብ ዝኾነ ሓሳብ ይሃልዮ ክነጸልሞ ክነዳኽሞ የብልናይ ስሩ። በተለይ ኣብ ማሕበራዊ ሚድያ ዘሎ ኩነታት ብጣዕሚ ኣሰካፊ ዝኾነ ኩነታት እዩ ማለት እዩ። ብስሩ ኸ ናብ ማን ተጋሩ ድና ንጽሕፎ ኣለና ለብል ኩነታት ኢና በጺሕና እኒና ማለት እዩ። ስለዚ ኣብቲ ማሕበራዊ ሚድያ ዝጽለም ጸለመታት፣ ልጌታቸው ልክሓደት ዓዲ እንታይ ዓዲ ትበሃል? እንታይ ዓዲ ትበሃል ብስሩ? ልመራሕትና ዝተጸልም፣ ልምሁር ዝተጸልም፣ ልሻማር ለይደገፈት ዓድማ በቃ ዓንያ ኣላ። ዓንያ ኣላ፣ ብትኽክል እየ። ላብ ልብና ንምለስ። ናብ ዝኾነ ጉጅለ፣ ናብ ዝኾነ መሳርሒ ክንኾን የብልናይ። ዝኾነ ሓሳብ ሪሊ መፂና ምግላፅ ንኽእል ኢና። ብትኽክል ብዝመሰለና ሓሳብ ክንገልፆ ንኽእል ኢና። እናተፀላለምና ግን ላበይ ኢና? ዓዲ ጠፊኣ፣ መንእሰይ ጠፊኡ፣ ታይ ክንኾን ኢና ንፅበ ኣለና? ክንደይ ግዜ ድዩ መስዋእቲ ከፊሉ እዚ መንእሰይ እዚ? ክንደይ ግዜ እዩ ነዛ ውድብ እዚ ኣድሒንዋ? እዚ ውድብ እዚ ኸዝለ ብግልፂ ክንናገሮ ዝግበአና ማለት እዩ። ኣካል እቲ ውድብ እዩ ዘው ዝለሎ ኩሉ ሰብ። ኩለን ጥቕምታቱ ስለ ዝተትሓዛ ተነኺሰን እየን፣ ተነቒሰን ስለ ዝተትሓዛ እየን እዩ። ካብ ዘይተምሃረ ገባር 10 ቅርሺ፣ 20 ቅርሺ በብወርሑ እናለብለብኻ፣ እናመንደብኻ ዝተለመደ ስለ ዝተቋረፀ እዩ እዩ። ብግልፂ ክንናገሮ ዝግበአና ከም መንእሰይ እውን ማለት እዩ። ኳልኩሌት ንግበሮ፣ ኣየናይ መሰረተ ልምዓት እዩ መፂኡ? ኳልኩሌት ንግበሮ፣ 10 ቅርሺ ሓደ ኣባል ውድብ ብምሉእ ትግራይ ዶ ኾነ? ብምሉእ ትግራዋይ እዩ። ኳልኩሌት ጌርካ በብወርሑ ካብ ደመወዙ ዝተቆረፀ ሰራሕተኛ መንግስቲ ኳልኩሌት ጌርካ ምፍላጥ ይከኣል ብሓፂሩ፣ ብቐሊሉ ማለት እዩ። እንታይ መሰረተ ልምዓት መፅያ? ብዘይካ ናይ ሓደ ውልቀ ሰብ ሃፍታም ኣብ ከተማ መቐለ መዓርግ ዝኾናና ፉቓት ምንም ልመፀ ልምዓት እውን የለይ ማለት እዩ። ምክሓድ ከይኾን፣ ጠቕሊልካ ምክሓድ ከይኾን፣ ሰላም ነይሩ እዩ በርግጥ ማለት እዩ። እሺ፣ ስለዚ ኣብኡ ለሎ ኩነታት ክረአ ኣለዎ። ካብኡ ኣፈላላይ ፖለቲካን ውድብን ምፍላይ ብደንቢ ክስመረሉ ኣለዎ። እሱ ስለ ለይተፈለየ እዩ ናይ መንግስቲ መደብ ሒዙ መፂኡ ናይ ውድብ የፈፅም። ናይ ውድብ ክፍሊታት ንውድብ ጥራሕ ይምልከት። ናይ መንግስቲ መደባት ንህዝብን መንግስትን ይምልከት፣ ንጠቕላላ ከዓ ይምልከት ማለት እዩ። ስለዚ ኣብዚ ዘሎ ኩነታት ክረአ ኣለዎ ብደንቢ፣ ብስሩ ክስመር ኣለዎ። እቲ ዓንተወ ሽሻይ፣ ዶክተር ሽሻይ እውን ዝገልፆ ነበረ ማለት እዩ። ሰለስተ ኣርባዕተ ስልጣናት ሒዝኻ ንሕብረተሰብ ብለይተገልግለሉ ደረጃ ኣፍቲ ለኒኦ ከፍቲ ለኒኦ ክናበልካ ብጣዕሚ ኣሸጋሪ እዩ እዩ። ስለዚ ሃም ትግራይ እውን ለይወፃናሉ ሕማም እሱ እዩ። ቤት ፅሕፈት ሓላፊ፣ ምክትል ከንቲባ ናይ ሓደ ክፍለ ከተማ ኮይንካ ኢኻ ልተገልግል። ኣማኻሪ፣ ምሁር ለይሰኣና። ብስሩ እውን ጥርጥር እውን እኒኦም እዩ እዞም ሰባት እዚኦም፣ በተለይ እቶም ወለድና ማለት እዩ። ኣኽቢርና ኢና ንሕዞም። ሓወልቲ እውን ይግብኦም፣ ሃምቲ ካሊእ ለፀልሞም ለይኮነስ ሓወልቲ እውን ይግብኦም። ኣይከኣልዎ እምበይ፣ ኣይከኣልዎ ግን። ስለዚ ክኽእልዎ ኣለዎም፣ ክኣምኑና እኒኦም። መናእሰይስ ክእመኑ እኒኦም። ዝተምሃረ ሓይሊ ልደገ ልወፀሉ ኩነታት ከቋርፅ ክኽእል ኣለዎ ብስሩ። ኣብዚኣ ተሎ ክቃለስ ክማወት ኣለዎ። ብትኽክል እየ። ኣብዚኣ ትረአ ኣለዋ። እሺ፣ ካብኡ ኣብ ጉዳይ ፀጥታ፣ ኣብ ፀጥታ ኣብ ከባቢና እውን ኣሸጋሪ ዝኾነ ኩነታት ስለ ዘሎ ማለት እዩ። ሓሳብ ለለዎ እናተፈራርሐ እናተዘበጠ ዝሓድረሉ ኩነታት እዩ እኒኦ ማለት እዩ። እናተጎጀልኻ ኣብነታት እውን ኣለውና ማለት እዩ። ስለዚ ብተግባር ዘውዚ እኒኦ ኩነታት ክረአ ክኽእል ኣለዎ። ካብኡ ኣብ ጉዳይ መሬት እዩ። ጉዳይ መሬት ያው እቲ ሓለዋ ልብሎ ነበረ ዶክተር ሽሻይ ዓንቶ፣ ሓለዋ ኣለና ኢና፣ ብደንቢ ኢና ንሕሊ ኣለና ከባቢና። ብስሩ ግን ከባቢነት ከይመስል ግን ከም መላእ ትግራይ ክሕለ ኢለ ኣለዎ ማለት እዩ። ካብቲ ዓንቶ ዝበሃል ነበረ ናይ ወርቂ ናይ ካልኣት ከባቢታት ተተሓሒዝካ እውን ብስሩ ግን ሃም መናእሰይ ክፍለ ከተማ ኲሓ ሃም ከተማ መቐለ እውን ሃምቲ ማንም መንእሰይ ብከባቢ ዝንብል ለይብል መንእሰይ እኒኦ ማለት እዩ። ክነርግፀሉ ክንፈትዮ እንደሊ መላእ መንእሰይ ትግራይ እውን እዚኣ እያ። ኣብ ጎኒ መንእሰይ ትግራይ ኣለና፣ ኣብ ጎኒ ለውጢ ኣለና። ኣብዞም ሓሳባት፣ እቶም ሓሳባት እዮም እዚ መን ይምፃእ መን ይኽድ ብዘየገድስ ማለት እዩ። እቶም ሓሳባት ግን የድልዩና እዮም ዝብል ሓሳብ እየ ከሕልፍ ዝደሊ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ብመጀመርያ ንኹልኹም ሰላምታ ከቕርብ ይፈቱ። ብምቕጻል ዕድላት ፈተናታት ንኣና ንኾንና፣ ንመንእሰይ ትግራይ ንኾንና ባዕሎም እዮም። 27 ዓመት ሙሉእ ንመንእሰይ ትግራይ ፈተናታት ንኾንና ኣመራርሓና እዮም። ምኽንያቱ ኣሕዋትና ስደት ክኸዱ፣ ምሁራት ኮይኖም ሃምለይ ምሁራት ክነብሩ ንገበሩና ንሳቶም እዮም። ኸዚ እኳ ኣብዚ 2013 ንደመር ጀኖሳይድ ከይፍፀመና ክፍፀመና ንገሩ ንሳቶም ስለኾኑ ንደመር ትበሃል ተሎ ኣውዮም ኸዚ ንዛ ወንበር ንስልጣን ክብሉ ህንደይ ዕሸላት ህፃውንቲ ኣብ መንገዲ ቀርዮም ኣካሎም ጎዲሎም። እዚ እኳ ከየስካሕክሖም ንታ ወንበር ንታ ፅምኣት ወንበር ስለ ንለቶም ንዓ ብቻ ክብሉ ልመና ኸዱ ኣለዎም። ብጣዕሚ መሕፈሪ እዩ። ማለት ብትግራይ ደረጃስ ተጋሩስ ሃምዚ ኮይና ወሪድና ይንፈልጢ፣ ግን ወሪድና ክንገብርስ ክንነብር ንገሩና ንዚኣቶም እዮም። እና መሕፈርቲ ታሪክ ስለዝኾነ ናይና ዕድላት ፈተናታት ንሳቶም ኣመራርሓና እዮም። ብምቕፃል ናብ መንእሰይ ስራሕ ዕድል ይመፅእ። ናብ መንእሰይ ስራሕ ዕድል ክመፅእ ኣሎ፣ ግን እቲ መንእሰይ ይኮነ ስራሕ ዕድል ዝረኽበሎ። ምኽንያቱ ኣብቲ ኣመራርሓ ነሎ፣ ኣብ ተስካር፣ ኣብ ክርስትና፣ ኣብ መርዓ ንውልዑ ኣመራርሓ እዮም እኒኦ። ንዚኦምስ ናብ መንእሰይ ትርክታ ልብስ ሃመይ ኢሎም እዮም ክፈልጡ ንኽእሉ? ሃመይ ኢሎም እዮም ክርዱና ንኾን ንመንእሰይ? ክቕፅል ተሎ ደሞ ንምንታይ ብከባቢነት ለይምራሕ? ዋ፣ በብዓዱ እኮ ኣብ መቐለ፣ ኣብ ዓዲግራት፣ ዓድዋ፣ ኣክሱም ኩሉ ምሁር እኒኦ እዩ። ንምንታይ መቐለስ ንዓላ ምሁር የብላይ ድያ ኮይና ካሊእ መፂኡ ንዑ ብንዓልና ተገዝኡ ንበሃሎ? ንምንታይ ብጣዕሚ መሕፈሪ ነገር እዩ። እና እዚ ክኾን የብሉ፣ ብጣዕሚ መሕፈሪ ስለዝኾነ ብከባቢነትና ክምራሕ እኒኦ። ህንደይ ምሁራት ጀጋኑ እኒኦውና እዮም። ኣንሕና ብንዓልና ኢና ክንምራሕ እንደሊ። ኩሉ ግዜ ተገዝኡ፣ ኩሉ ግዜ ሃም ዝኾኑስ ይኣኽለና፣ በቃ ተጨቂንና ኢና። ብምቕፃል ክፍለ ከተማ ኩሓስ ንዞባ መቐለ ናትሉ ክፍለ ከተማ ኩሓ ንኾነትሉስ ንኩሓ ጠቒሞምና ለይኮኑሲ መሬት ኩሓ ደልዮም እዮም። በቃ ንመሬት ኩሓ ድልየቶም እዩ፣ ብኻሊእ ይኾነ። ምኽንያቱ መሬት ኩሓ ብጣዕሚ ህንደይ ቦታታት ነይሩ፣ ግን ንኢንቨስተር ንሃም ዝባ ንሃም ዝባ እናተባሃለ ሰብ ሃፍቲ እዮም ወሪዶሞ እኒኦም። ተጠቒሞም ድዮም እዞም ሰብ ሃፍቲ ነቲ ክፍለ ከተማ ወኪሎም ድዮም? ኣይውክሉ። ንባዕላቶም ንግሎም ጥቕሞም እዮም ጥቀሙና ኣለዉ። ብምቕፃል ብትምህርቲ ደረጃ ትምህርቲ፣ ዋ፣ ኸዚ እኮ ሰብ ተማሂሩስ ክሓልፈለይ ንብል ነገር የለን። ዋ፣ ተምሂሩ ንሓለፈሉ መን እኒኦ? ክሰርቕ፣ ሰሪቑ ብሙስና። ምኽንያቱስ 27 ዓመት ሙሉእ ብሙስና እንተጨማለቐት ትግራይ ስለ ነላትና ኩሉ ብሙስና ክሰርሕ ስለ ንብል ነሎ እዩ። ስለዚ እዚ ክሕሰበሉ እኒኦ ማለት እዩ። ኣብዚ ክናገር እንደሊ ደሞ ኣብ ኣጋጣሚ ና ቢሮ ክልል ሓላፊ ትግራይ ስለ ዘለዉ እዚ ና መንእሰይ ስራሕ ሓላፍነት ንመንእሰይ ተትመፅእ ዋላ ብዘይን NGO ንመፃ ድርጅታት ተትመፃለ ናብቲ መንእሰይ ወሪዱ ብመንእሰይ ተትስራሕ እዩ እምበር ንቐጠና ልምዓት ጉጅለ ወረዳ ተትመፅስ እቲ ወረዳ ለስ ናታ ሕማቕ ስራሕ ኣካል እዩ። ሕጋዊ መንግስቲ እኔና። ተን ሕጋዊ መንግስቲ ግን፣ እቲ ሕጋዊ መንግስቲ ዋላ ፎር ኤግዛምፕል ከዚ ንኣኼባታት መፂና፣ እቲ ሕጋዊ መንግስቲ ሰብ ሃፍቲ ነቲ ሕጋዊ መንግስቲ ኣይእዘዝ ኣለዋ። ንእዘዝ ኣለዋ፣ ነቲ ዕንክሊል ንኾነ መድረኽ ነሎ እየን ንእዘዝ ኣለዋ። ስለዚ ዘን ሰብ ሃፍቲ ለስ ኣብቲ ለውጢ ክቕየራ እኒኦን፣ ክመፃ እኒኦን፣ ኣብቲ ለውጢስ ክመፃ እኒኦን ማለት እዩ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። መጀመርያ ነዚ መድረኽ ዘዳለኹም ኣካላት የመስግን። ብፍላይ ዶክተር ሽሻይ፣ ለይቲ ቀትሪ ደኺሙ እንተለይብልካ ትገብሮ ኣለኻ መጽናዕታዊ ጽሑፍ ሃም መመያየጢ መበገሲ ክኾን እዩ ኢልካ የመስግን። ተለይተጋገኹ ትማሊ ዞባ ደቡብ ነርካ ኣብ ከተማ ማይጨው ብሚድያ ንርኢ ኣለና። ሶ ትማሊ ካብ ዞባ ደቡብ ነርካ፣ ኸዚ ናብትና መንእሰይ ከተማ መቐለ ብምምጻኻ ብጣዕሚ ኢና ነመስግን። ኣብ ትግራይ ድሕሪ እዚ ኩሉ ኸቢድ መስዋእቲ ተኸፈለ፣ ከምዚ ዓይነት ፖለቲካዊ ኩነታት ከጋጥመና ኢለ ሓሲበ ይፈልጥ ኣነ። ቅድሚ ኩነታት ኣብ ዝኾነ ክፍለ ከተማ መሪሕነት ነይረ። ድሕሪ እዚ ኩሉ ናይ መስዋእቲ ክዕሪ ኢለ ነይረ፣ ለውጢ ክመጽእ ኢለ ነይረ። ይኹን እምበር ናብ ዝገደደ ኩነታት ኣቲና። እንታይ እየን እተን ናብ ትግራይ ለእተያና? ኣብ ትግራይ ለውጢ ከይመጽእ፣ ኣብ ትግራይ ንሓሳባት ኣፈላላይ ብጸጋ ከይቕብል ዕንክሊል ዘብሉና ኣለዉ ክልተ ትካላት እዮም። ብስሞም እንደ ንጸውዖም እንታይ እኒአዎ ጸገም? እቲ ሓደ ናይ ሰራዊት ኣመራርሓ እዩ። ኣብ ናይ መንግስቲ ስራሕ ንሓምዞ ቀል ዝርከብ ናይ ሰራዊት ኣመራርሓ እዩ። ፈትለዋይ ተለይኮነት፣ ኣለምዋይ ተለይኮነ፣ ሞይተ ይግነ ኣለኹ እናበለ ኣብ መድረኻት ኣብ ናይ ሰራዊት ዕንክሊል ዘብለና ኣሎ ናይ ሰራዊት ኣመራርሓ እዩ። ፍሉጥ ኮይኑ። ይጽናሐና፣ ጸገም የብሉ። ምንጭብጫብ ይጽናሕ። ኣይንቐልድ፣ ምንጭብጫብ ይጽናሕ። ለውጢ ተሞፂ ክነንጨብጭብ ኢና። ስለዚ እዚ እዩ። ካሊእ ምንም ለብል የለይ። እቲ ካሊእ እቲ ቤት ምኽሪ እዩ። ከዞም እቲ ዶክተር ሽሻይ ደውለስ፣ ዘን ቤት ምኽሪ እዚኦምስ ቅድሚ 12 ዓመት ደቂ 15፣ ደቂ 14 ነይርና ሕና። ቅድሚ 15 ዓመት ደቂ 32፣ ደቂ 35 ዝነበሩ እዮም። ኸዚ 47፣ 40 ነይሩ ብግምት። ሃውም ይኾነ። ቅድሚ 12 ዓመት ደቂ 50፣ ደቂ 60 ጥሮታ ዝወፁ እዮም። ኸዚ ደምሩ 60፣ 70 ኮይኖም እዮም። ሕምስ የብሉና ኣሎ ማለት እዩ። ቤት ምኽሪ እዩ። ክልቲኦም ትካላት እዮም ዝሕምሱና ኣለዉ። ስለዚ ኣነ ብሰፊሕ ስለ ዝቐረበ ኣብቶም ለለዋና ጸገማት እንታይ እዩ እቲ መፍትሒኡ ሕዚ ልብል ተትነጋገር። ኣነ ሓደ ሓደ እዩ ንሓቶ ለና ሕቶ ልመን እዩ፣ መን እዩ ክምልሶ እውን ኣይተረድአኒ። መናእሰይ ከተማ መቐለ ዘጋጀም እኒኦ መድረኽ ንመያየጥ ኣለና። ተን መፍትሒ ቀሪበን እየን። ዘን ሲቪክ ወይ ሲቪክ ማሕበራት ንበል፣ ላዕላ ዝመስላ ማሕበራት ተወዲብና ምቅላስ እዩ። ሕዚ ጀሚርና እኒና ህዝቢ በብክፍለ ከተምኡ። ልመን ኢና ንሓቶ ኣለና? መታወቂያ ኣብና፣ ከምዚ መሬት ምናምን ተወዲብካ ጣብያኻ ምራሕ፣ ክፍለ ከተማኻ ምራሕ። ዋ፣ መታወቂያ ክዕድል ዘይኽእል፣ ምፅሓፍ ምንባብ ዘይኽእል፣ ኣብ ክፍለ ከተማ፣ ኣብ ወረዳ፣ ኣብ ዞባ ተሸጒጦም ከም ላሕለጉልና ኣለዉ። ምፅሓፍ ምንባብ ዘይኽእል ማለት እዩ። እዚ ፀለመ ይኾነ ግዜ ኣይኮነ፣ መረዳእታ እዩ። ታኹም ኣብዚ እኒኦኹም መንእሰይ ኣብ ክፍለ ከተማ ዘይትዕርዩ። ታኹም ቤት ምኽሪ ኣቲኹም፣ ቤት ምኽሪ እኮ 30 40 ኦር ናይ ሓፋሽ ማሕበራት ተወከልቲ እኒኦም መስለኒ። ኣብኡ ኣቲና ተኾይንና እስካብ ልዕሪ፣ ተኾይንና ለይንቃለሰው። ኣነ ሓደ ተመክሮ ክነግረኩም፣ ትማሊ ዝጀመርናዮ ኣጋጣሚ ትማሊ እዩ። ኣብ ክፍለ ከተማ ዓዲ ሓቂ ጣብያ ህዳሰ፣ ሰፊሕ ጣብያ እዩ። ጣብያ ህዳሰ ሸውዓተ ሽዱሽተ ቀጠና ዘለዎ፣ መዓት ነባሪ ዘለዎ እዩ። እቲ ናብ ክፍለ ከተማ መንግስቲ ምስቲ ጣብያ ዘለዎ ምቁራፅ ጠጠው ኣቢሉ እዩ። እቲ ጣብያ ዘለዎ ኖ ኣይቕበል ካብ መንግስቲ፣ ካብ ጉጅለ፣ ካብ ዝኾነ ጉጅለ ወይ ካብ ኣደመ ተለይኮነ ግዛዕ ካብ ዝኾነ ኣይቕበል እዩ። ካብኦም ጥራሕ እዩ ዝቕበል፣ ካባኻ ኣይቕበል ኢልዎ። 6 ወርሒ ሙሉእ ተቋሪፁ። ብኻሊእ ኣበሃህላ መንግስቲ እቲ ክፍለ ከተማ ተቋሪፁ እኒኦ፣ እቲ ጣብያ እቲ መንግስቲ ማለት እዩ። ድሕሪኡ መድረኽ ተዋፊሩ ትማሊ ተፀዊዑ። እቲ መንእሰይ ክመፅእ ነጊርናዮ። ሕድሕድ መንእሰይ ክመፅእ፣ ናብ ጣብያ መራሕቲ ክመርፅ፣ ምክትል ኣመሓደርቲ ክመርፅ ነጊርናዮ። መፂኡ እቲ መንእሰይ ትማሊ። ደስ ኢልና ሕና ዶ፣ ኩሉ መንእሰይ መፂኡ። ደንጊፆም። እቶም ንፈልጦም ሰባት ደንጊፆም። ፍሉጣት እዮም ኣብዚ ምግላፅ እየ። ደንጊፆም። ዋ፣ እንታይ እኒኦ መሬት እኒኦ ኢሎም ድዮም ኣምፂኦም ከሰኻኽዎም፣ ከሸማቕቕዎም ሞኪሮም። ድሕሪኡ እንታይ ኢሎም? ብደንበ ይዋፈርናዮ፣ ንቐፃሊ ሰንበት ይቀየረልና ኢልናዮም። ፅቡቕ፣ ንሕና ዝበለፀ ተጠናኺርና ንመፅእ ኢልና፣ ንቐፃሊ ሰንበት ተጠናኺርናዮ። ኣብ ኩሉ ጣብያ ከተማ መቐለ፣ ኣብ ኩሉ ወረዳ፣ ንኣኻ ዝመስል ሓላፊ ኣቐምጥ ባዕልኻ። ንፃድቃን ኣይትሕተት፣ ንጌታቸው ኣይትሕተት። ካብ ማንም መልሲ ኣይትሕተት። ኣብኡ እኒኤኻ መልሲ። ስለዚ፣ ከምቱ ተኽለማርያም ዝበልካዮ መፍትሒኡ ባዕልና እናተወደብና እዩ። ካሊእ፣ ኣነ እተን ሕዚ ዝካየደዋ ኣለዋ መድረኽ መንግስቲ ከመይ ዝርእየን ኣሎ? እተን ናይ ዓመፅ መድረኻት ይካየዳ ኣለዋ። እምቢ ንእምቢታ፣ እምቢ ንብሄራዊ ክሕደት። መን እዩ ብሄራዊ ክሕደት? እንታይ እዩ እዚ? መን እዩ ብሄራዊ ክሕደት ዝፈፀመ? ካብ ገርመካ እቲ ጭርሖስ፣ እቲ ሕዚ ኣጋጢምና እኒኦ ብሄራዊ ክሕደት ዝፍታሕ ብመሪሕነት ህወሓት እዩ፣ ዝምከት እዩ፣ ብመሪሕነት ህወሓት። ህወሓት የኾነ እዚ ዘጋጥሞ ፈተናታት ክፈትሕ፣ ትማሊ እኮ ህወሓት ሆ ኢልና ትኹለን ብፈኸረ ብል ጥቅምቲ 24 ዝጀመሮ ኲናት ሕዳር 20 እኮ እዩ ተወዲኡ። ብናይ ህወሓት ዝግጅት ማለት እዩ። ኣብ ክንደይ መዓልቲ? ኣብ 26 መዓልቲ ፀላኢ ኣትዩ። መን ደኣ ኣድሒንዎም? መንእሰይ ትግራይ ዘውዝኒ መንእሰይ ትግራይ። ሰራዊት ዘውዝኒ እዩ። እዚ ሰራዊት እዚ የፀለምና ሕና። የምስ ነይሩ፣ ሓደ ይበኪ ነይሩ፣ ሰራዊት ይፅለም ዶ? ኣነ ከመይ ገይረ? ንምሁራት ከፀልም ኣብዚ ከፀልም ንኣሕዋተይ? ሰራዊት የምፀናይ። ኣብ ናይ መንግስቲ ስራሕ ኣትዩ ድሕምዝቕ ዝኾነ ኣካል ግን ተወዲብና ክንቃለሶ ኢና። እዚኣ ዝተኸፈለት መስዋእቲ ክንኸፍል ኢና። ልዚኣ ኢና መስዋእቲ ክንኸፍል። እዚ ቀልዲ ይኾነ። ስለዚ ኣብዚ እኒኻ መንእሰይ ኣነ ብደንቢ ተትንሪኦ። እዚ ሓደ ዓርከይ ጎኒ ኮይኑ ትማሊ ሁሉ ስፖርት ስቱትጋርት ዝበሃል ናይ ጀርመን ኣፍሪሶም ናይ ግዛዕ እዩ ነይሩ። ሃሳስ መሬት እናተወረረ መሬት ተቓለስ። ናጋለ የሆነ ስፖርት ናጋለ ሎማዓንቲ ቸልሲ ኮፍስ ካትኩሉ ሊቨርፑል ኮፍስ ካትኩሉ ኣይትፈልጦ እዩ። ናጋለ ዝኾነ ክለብ ህፍሰካ ክእል እዩ። ተቓሊስካ ተጠቐም። ዋ፣ መሬት መቐለ 70 እንደርታ እኮ ይውረር ኣሎ እኮ። ብስም ኢንቨስትመንት ይውረር ኣሎ፣ ብስም ሊዝ ይውረር ኣሎ፣ ብስም መስርሒ መሸጢ ንርኢ ኣለና እኮ። ዘይነ ተወዲና ክንዕረን ኢና። ትማሊ ካብ ና ኦሮሞ መንእሰይ፣ ካብ ና ኣምሓራ መንእሰይ ክዕሪ ዘይኽእል፣ ዘይተማሃረ ሓይሊ መጨረሽኡ እሳ እያ። መጨረሻ ናይ ሕማቕ እያ ክትኾን። ሕማቕ እያ ክትኾን። ብርግፀኝነት ንገሩኒ። እሳ ከይትኾን ግን ፖለቲካዊ ተሳትፎና ኣሕይልና ክንቕፅል ኢና። ሓይሊ ዓመፅ ከምቲ ሶም ዝብልዎ ይኾነ፣ ኣይንደሊ፣ መንእሰይ መቐለ ለባም ኣይንደሊ። ከምኡ ዓይነት ዘይኮንናይ። ብዘይካ ተኹሲ፣ ብዘይካ ዓመፅ፣ ከምዛ ዶክተር ሽሻይ ዘቕረባ ግን ብፖለቲካዊ ቃልሲ ግን ኣብ ቤት ምኽረን ኤሌና ተሸወድና ኢና እኮ ነርና። ቀበሌ ኣኼባ ክፅዋዕ ተሎ ኣይኸዲት መንእሰይ፣ ኣብ ወረዳ ክፅዋዕ ተሎ ኣይኸዲ። ለካስ ጥቕሚ እኒአዎ እዩ፣ ንሽወድ ነርና። ይእከቡ፣ ይመርጡ፣ ይሸሙ። ካብኡ ተውዝኒ መንእሰይ የንፀርፅር። መታወቂያ ምዕዳል ከኣበይኩም፣ ከመይ ገይረ ኣበይኩም? ወሳኒ ኩነት ትንፅርፀሩ። ስለዚ ክንዕረ እኒአና። ክንዕረ ተኾይና ግን ተን ፃድቃን ንገልፀኒ ብተደጋጋሚ ዘለዉ ሓሳባት ሰሚዕና ናብ ተግባር ክንቕየር እኒአና። ሓዝዎ ባዕሎም። ብቐዳማይ ገሊፅዎ እዩ። ዲግሪ ዲፕሎማ ሒዝኹም ዕንይነይ ትወልድዎም እዩ። ንፃድቃን ለፀምዎ፣ ዝፅለም ነይኖ እዩ። ለውጢ ስለ ዝበለ እዩ። ኣብ ትግራይ ለውጢ ተይልካ ትፅለም ኢኻ። ኮሙኒዝም መቐፀልታ ባህሊ እዩ ኮይኑ 30 40 ዓመት ከምቲ ዶክተር ሽሻይ ዘቕረቦ። ትማሊ ኣብ እነ ታክልቲ፣ ትማሊ ኣብ ንሊ ፓርክ፣ ትማሊ ተትንቃወሞ ነርና፣ ህዝቢ ፃድቃን እዮም መፅእ ነይሩ። ኣብ እነ ኣብርሃ ደስታ፣ ኣብ እነ ዓምዶም፣ ዋ፣ ለዓምዶም እኮ ከም ክፍለ ከተማ ኣነስ ናብ ክፍለ ከተማ ኣመራርሓ ኮይነ ገዛ ልኬ ካረ እኮ ከልኺልናዮ ኮይነ ኣነ ባዕለይ ነይረ። ኣብ ሰሜን ዝኾነ ግጭት ተፈጢሩ መስለኒ፣ ሰሜን ክፍለ ከተማ ኒኹም ለዳሓቂ መፂኡ ህዳሰ ዝበሃል ካብ ዞባ ቤት ፅሕፈት ህወሓት ተደዊልና ከይተካርዮ ተባሂልና። ከይተካርዮ ኢልና ንዘን ሰበይቲ ኾይኑ በቃ ብኡ ገይሩ ጠፊኡ። ኣነ ዘለኹዎ ማለት እዩ። ስለዚ እቲ መሪሕነት ህወሓት እቲ በተለይ ተናሲሑ ናብ ለውጢ ክኣቱ እየ፣ ክሰርሕ እየ፣ ክሕግዝ እየ ዝብል ኣሎ። እቲ ግዝያዊ መንግስቲ ሒዝዎ ይኽእል። ብስም ለውጢ ግን ዝኾነ ይኹን ኣካል ግን ሒዝና ክንኸድ፣ ዘበለ ግዛዕ ሒዝና ክንኸድ፣ ናፀረና ክንኸድ ኢና። ፅሩይ ፅፉፍ ዝበለ ኣብ ሓፂር ግዜ ከምዛ ዶክተር ሽሻይ ኢላ። እኔ ናነዋሓ ናነዋሓ ተኸይደን ዘንቆስና እንታይ ስደት ዘኽድኒ ኢና ንቃለሰን። ስለዚ ኣነ ከምዚ ኢለ ኩለን ጠቒሰ ይመስለኒ ናብቲ ወረቐት ብዙሕ ድንን የብልኹ። ሲቪካዊ ውዳበታት እኒኤና። ኸዚ ኣነ ደስ ዝብለኒ ማሕበር መንእሰይ ከተማ መቐለ ካብዚ ጉጅለ እዚ ሓራ ወፂኡ ምስ መንእሰይ ኮይኑ ይቃለስ ዘሎ እዩ። ንመብራህቱ እዚኣ ከመስግን ይደሊ እየ። መብራህቱ ማሕበር መንእሰይ ማለት እዩ። ሶ፣ እዚ እስካብ ታሕቲ ዘሎ ውዳበታትና ኣጠናኺርና ፖለቲካዊ ቃልስና ተወዲብና ክንሕይል ይግባእ። ድሕሪኡ ፖለቲካዊ ቃልሲ ጌርካ ዝመፁ ዓወታት ክህልዩ ይኽእሉ እዮም። ኣብ ሓፂር ግዜ፣ ኣብ ሓፂር ግዜ ግን ማለት እዩ። ካብዚ ወፂና ተወዲብና ብታሕቲ መን እዩ ልሕምስ ለልብል ኣንፃር እቲ ፀቢብ ጉጅለ ተቓሊስና ኣብ ትግራይ ዝሓሸ ዴሞክራሲ፣ ልምዓት፣ ፀጥታ፣ ፍትሒ ክነምፅእ ይኽእል እየ እንድሕር ተቓሊስና። እንድሕር ዘይተቓለስና ድማ ናብ ተደውካዕኻ፣ ናብ ተበልካ ንብዙሕ ዓመታት ካብ ኤርትራ እዩ ተመክሮ ዝውሰድ ኣሎ ክትነብር ኢኻ። ሶ ንቃለስ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።